ብ20 መጋቢት ኣብ ኣስመራ ቀጽሪ ኤክስፖ ናብ ዝተኸፍተ መበል 14% መጻሕፍቲ ዝውሕዝ ዘሎ ቁጽሪ በጻሕቲ ማዕቢሉን ሰሪጹን ዘሎ ፍቕርን ባህልን ንባብ ዘጉልሕ ምዃኑ ኣብቲ ዓመታዊ ምርኢት ፍርያቶም ኣቕሪቦም ዘለዉ ጸሓፍቲ ገሊጾም። ካብ ጸሓፍቲ ኣቶ ጎይትኦም ሳህለን ወይዘሮ ገነት ስዩምን ንኤሪና ኣብ ዝሃብዎ ሓበሬታ፣ ቀንዲ ዕላማ እቲ ምርኢት ፍርያት ሕትመት ንህዝቢ ብምልላይ ባህሊ ንባብ ንምኹስኳስን ንምዕንባብን ከም ዝኾነ ጠቒሶም፣ በብዓመቱ ክብ ዝብል ዘሎ ቁጽሪ በጻሕትን ጠለብ ዓደግትን ዘተባብዕ ምዃኑ ብምምልካት፣ ንዝያዳ ጻዕርን ስራሕን ዝድርኽ ስለ ዝኾነ ኣበርቲዖም ከም ዝሰርሑ ኣረጋጊጾም። ምንባብ መፍትሕ ምዕባለ እዩ ዝበሉ ካብ ወለዲ ኣቶ ተኸስተ ኣስገዶምን ወይዘሮ መኣዛ ጸሃየን ብግዲኦም፣ ብምትሕብባር መንግስትን ደረስትን ብርትዓዊ ዋጋ ተረኺቡ ንዘሎ ዕድል ምግዛእ መጽሓፍቲ ስድራ ቤታት ክጥቀማሉ ብምዝኽኻር፣ ወለዲ ንደቆም ናይ ምንባብ ኣርኣያ ክኾኑ ተላብዮም። ተምሃሮ ብወገኖም ዓመታዊ ዝውደብ ምርኢት መጽሓፍቲ መኣዲ ዝተፈላለየ ዓይነትን ትሕዝቶን ዘለዎም መጽሓፍቲ ከም ዝኾነ ብምሕባር፣ ተገይሩ ብዘሎ ርትዓዊ ዋጋ ተተባቢዖም ኣብ ኣካዳሚያዊ ትምህርቶም ይኹን ሓፈሻዊ ፍልጠት ሓገዝቲ ዝኾኑ መጽሓፍቲ ክዕድጉ ክኢሎም ምህላዎም ጠቒሶም፣ ቀጻልነቱ ብዝሰፍሐ ክረጋገጽ ተማሕጺኖም። ኣብ ውሽጢ እተን ቀዳሞት ሰለስተ መዓልታት ኣስታት 5,000 ህዝቢ ከም ዝበጽሖ ዝገለጸ ኣወሃሃዲ ኮሚተ ምርኢት መጽሓፍቲ ኤርትራ ኣቶ ኢሳቕ ዮሴፍ፣ ብመንግስቲ፣ ኣቕረብቲ ትካላትን ውልቀ ሰባትን ተገይሩ ዘሎ ናይ 30% ምጉዳል ዋጋ ምስማር ዕላማታት ናይቲ ምርኢት ዓቢ ኣስተዋጽኦ ከም ዘለዎ ኣብሪሁ። ኣብዚ ናይ ሎሚ ዓመት ምርኢት መጽሓፍቲ ልዕሊ 140 ውልቀ ሰባትን ትካላትን ፍርያቶም ኣቕሪቦም ምህላዎም፣ ብዝተፈላለዩ ደረስቲ ዝቐርብ ዘሎ መደብ ምውርራስ ተመክሮ ድማ ነቲ መደብ ዝያዳ ሓይሊ ኮይንዎ ምህላዉ እዩ ዝፍለጥ። መበል 14 ምርኢት መጽሓፍቲ ኣብ ኣስመራ ክሳብ 29 መጋቢት ዝቕጽል ክኸውን እንከሎ፣ ካብ 3 ክሳብ 5 ሚያዝያ ድማ ኣብ ከተማታት መንደፈራ፣ ከረን፣ ባሮንቱ፣ ባጽዕን ዓሰብን ክካየድ ምዃኑ ተፈሊጡ ኣሎ። ኣብ ንኡስ ዞባ ሞልቂ ምምሕዳር ከባቢ ኣፈንትራ ብኣስታት 9 ሚልዮን ናቕፋ ንሰብን ጥሪትን እተገልግል ዲጋ ትህነጽ ከም ዘላ ኣብቲ ንኡስ ዞባ ሓላፊ ኣሃዱ ቁጠባዊ ልምዓት መንእሰይ ወልደየሱስ ተኪኤ ሓቢሩ። ንኤሪና ኣብ ዝሃቦ ሓበሬታ፣ መንእሰይ ወልደየሱስ፣ እታ ዲጋ ኣብቲ ምምሕዳር ከባቢ ከጋጥም ንዝጸንሐ ሕጽረት ዝስተ ማይ ሰብን ጥሪትን ንምቅላል ዝዓለመት ምዃና ጠቒሱ፣ ብተወሳኺ ነበርቲ ኣብ ትሕቲኣ ኣብ ዝርከብ ናይ ሕርሻ መሬት መጠን ንኡስ ልምዓት ጀራዲን ንምክያድ ክትሕግዞም ትጽቢት ከም ዝግበረላ ኣረዲኡ። ኣብቲ ስራሕ ካብ ዝተዋፈሩ ኣብ ዝሃብዎ ርእይቶ፣ እታ ዲጋ ትህቦ ልዑል ረብሓ ተገንዚቦም ነቲ ዕማም ንምዕዋት ኣበርቲዖም ይሰርሑ ከም ዘለዉ ገሊጾም። ኣባል ክፍሊ ህንጻዊ ልምዓት ዞባ ጋሽ ባርካ ኢንጂነር ኣማኑኤል ገብረዝጋብሄርን ክኢላ ምዕቃብ ሓመድን ማይን ኣብ ንኡስ ዞባ ሞልቂ መንእሰይ ኪዳነ ቀለታን ድማ፣ እታ ኣስታት 150,000 ሜተር ኪዩብ ማይ ናይ ምሓዝ ዓቕሚ ዘለዋ ዲጋ ንንውሕ ዝበለ ዓመታት ንኸተገልግል ምእንቲ፣ ነበርቲ ማይ ክዖታታ ኣብ ምፍዋስ ወፈራታት ከካይዱ ኣዘኻኺሮም። ኤርትራውያን ተቐማጦ ኣንጎላ ብውህደት ኣብ ውሽጥን ወጻእን ዝነብር ህዝቢ ኤርትራን ውፉይ መንግስትን ዝሰላሰል ዘሎ ዳግመ ህንጻዊ መደባት ንምዕዋትን ንምድንፋዕን ዝጀመርዎ ንጥፈታት ብዝለዓለ ከም ዝቕጽልዎ ኣረጋጊጾም። እቶም ዜጋታት ነዚ ዘረጋገጹ ብድሆታትን መኸተን ኣብ ትሕቲ ንጹር ሓባራዊ መረዳእታ ኣብ ትሕቲ ዝብል ቴማ ምስ ኣምባሳደር ኤርትራ ኣብ ደቡብ ኣፍሪቃን ዞባ ደቡባዊ ኣፍሪቃን ኣቶ ሳልሕ ዑመር ኣብ ከተማ ሉዋንዳ ኣብ ዘካየድዎ ርክብ እዩ። እቲ ዝዓበየን ዘተኣማምንን ጸጋ ኤርትራ ሰብኣዊ ዓቕማ እዩ ዝበለ ኣምባሳደር ሳልሕ፣ ሞያዊ ዓቕሚ መንእሰያት ንምምዕባል ዝተፈላለየ ናይ ስልጠናን ትምህርትን መደባት ይሰላሰል ከም ዘሎ፣ ንምስፍሑን ንምሕያሉን ድማ ገዚፍ ወፍሪ ይግበር ምህላው ብምጥቃስ፣ ኣብ ኣንጎላ ዝርከቡ ዜጋታት እውን ነብሶም ብምምዕባልን ውዳቤኦም ብምሕያልን ንረብሓ ህዝቦምን ሃገሮምን ክሰርሑ ኣተሓሳሲቡ። እቶም ዜጋታት ኣብ መወዳእታ ጥርናፊኦምን ሓድነቶምን ብምዕዛዝ ሽርሕታትን ተጻብኦታትን ብንቕሓት ንምምካት ዘለዎም ቅሩብነት ኣረጋጊጾም። እዚ ከምዚ ኢሉ እንከሎ፣ ኤርትራውያን ተቐማጦ ኣንጎላ ንግዳያት ናይቲ ኣብ ዝሓለፈ ሰሙን ኣብ ኣውራጃ ባንጉዌላ ዝወረደ ባህርያዊ ሓደጋ ዕልቕልቕ ዝውዕል ልዕሊ 40,000 ዶላር ጥረ ገንዘብ፣ ከምኡውን 100,000 ዶላር ዝዋግኡ ዓይነታዊ ሓገዝ ከም ዘበርከቱ ካብቲ ቦታ ዝበጽሓና ሓበሬታ ኣፍሊጡ። ነቲ ሓገዝ ዝተረከበ ወኪል መንግስቲ ኣንጎላ ኣብ ዘስምዖ ቃል፣ ከምዚ ዓይነት ሓገዝ ካብ ወጻእተኛታት ነበርቲ ክብርከት እዚ ናይ መጀመርያ ምዃኑ ብምጥቃስ፣ ብስም መንግስትን ህዝብን ኣንጎላ ምስጋንኡ ኣቕሪቡ። ኣብ ንኡስ ዞባ መንሱራ ዝካየድ መስርሕ ምምሃርን ምስትምሃርን ሓይሉ ብቕዓትን ተወዳዳርነትን ተምሃሮ ክብ ክብል ምእንቲ ህላወ መሳለጥያታትን ትሕተ ቅርጽን ኣገዳሲ ስለ ዝኾነ፣ ኣብዚ መዳይ ዝጸንሐ ሕጽረት ንምምላእ ውሁድ ጻዕሪ መንግስትን ነበርትን መሰረታዊ ከም ዝኾነ ንጥፈታት ትምህርቲ ኣብቲ ንኡስ ዞባ ንምግምጋም ኣብ ዝተቓንዐ ኣኼባ መዘኻኸሪ ቀሪቡ። ኣብቲ ኣኼባ ርእሰ መምሃራን ኣብ ዘቕረብዎ ጸብጻብ፣ ኣብ ገለ ኣብያተ ትምህርቲ ዘሎ ሕጽረት ሰደቓታት፣ መጽሓፍትን ካልእ መሳለጥያታትን፣ ከምኡውን ዘይተዛዘመ ህንጻታት ኣብያተ ትምህርቲ ኣብ መስርሕ ምምሃርን ምስትምሃርን ኣሉታዊ ጽልዋ ይፈጥር ከም ዘሎ ብምግላጽ፣ ነዚ ሽግር እዚ ንምቅላል ጎኒ ጎኒ እቶም ብመንግስቲ ዝካየዱ መደባት ሕብረተሰብ እጃሙ ከበርክት፣ ካልኦት ኣካላት መንግስቲ ድማ ተረአን ክጻወታ ኣተሓሳሲቦም። ሓላፊ ኣብያተ ትምህርቲ ናይቲ ንኡስ ዞባ መምህር ማሕሙድ እድሪስ ድማ፣ ትካላት ትምህርቲ ኣብ ርሑቕ ከባቢታት ብምውዳደን ናይ ትምህርቲ ዕድል ከም ዝሰፍሐ ብምጥቃስ፣ ህዝቢ ንመምህራን ኣብ ምትብባዕን ዝጎደለ መሳለጥያታት ኣብ ምምላእን ክገብሮ ንዝጸንሐ ኣበርክቶ ከሐይልን ተሳታፍነት ተምሃሮ ንምዕባይ ክሰርሕን ኣዘኻኺሩ። ኣመሓዳሪ ንኡስ ዞባ መንሱራ ኣቶ ሸኸዲን ሳልሕ ብወገኑ፣ ሕብረተሰብ ኣብ ምምላእ ሕጸረታት ጥራይ ከይተደረተ፣ ኣብ ምልኣኽ ደቁ ናብ መኣዲ ትምህርትን ምክትታሎምን ምትሕብባሩ ከዕዝዝ ከም ዝግባእ ኣገንዚቡ። ተሳተፍቲ ብወገኖም፣ ብኽነት ንምግታእ ዝካየድ ጻዕሪ ክሕይል፣ ዋሕድን እርጋንን ክፍልታትን ካልእ መሳለጥያ ትምህርትን ኣቓልቦ ክግበረሉ፣ ህላወ ኣብያተ ንባብ፣ ኮምፒተራትን ካልኦት ደገፍቲ ስርዓተ ትምህርትን ንምትእትታው ጻዕሪ ክካየድ፣ መምህራን ጻዕሪ ክካየድ ዝብሉን ካልኦት ርእይቶታትን ለበዋታትን ኣቕሪቦም። ህዝቢ ዞባ ደቡብ ጽሬት ከባቢ ብምሕላው ጥዕናኡ ንምውሓስ ዘካየዶ ዘሎ ጻዕሪ ብዝለዓለ ክደፍኣሉ ሓላፊ ኣሃዱ ከባብያዊ ጽሬት ናይቲ ዞባ ኣቶ መሓመድ መሓመድ ሳልሕ ኣዘኻኺሩ። ንሱ ነዚ መዘኻኸሪ ዘቕረበ ሽዱሽተ ዓታት ዞባ መንደፈራ ዝሰርሖ ዓይኒ ምድሪ ኣብ ዝተመረቐሉ ኣጋጣሚ እዩ። ጥዕንኡ ዘይተሓለወ ሕብረተሰብ ጥዑይ ዜጋ ከፍርን ኣድማዒ ስራሕ ክዓምምን ስለ ዘይከኣል፣ ዓይኒ ምድሪ ድማ ኣብዚ መዳይ ዘለዎ ኣስተዋጽኦ ብቐሊል ከም ዘይግመት ዝሓበረ ኣመሓዳሪ ንኡስ ዞባ መንደፈራ ኣቶ ኣብርሃም ሓጎስ፣ እተን ሽዱሽተ ዓድታት ንዝወሰድኦ ተበግሶ ብምምስጋን ቀጻልነቱ ከውሕሳ ጸዊዑ። እተን ዓይኒ ምድሪ ብምስራሕ ዘመረቓ ዓድታት ዓዲ ቅዳበት፣ ዓቢ ዓዲ፣ ዳምባ፣ ጎሞሮ፣ ዓዲ ሽምዓድን ዓዲ ኢታይን እየን።